ፋኒ ኣማርኛ ይሰምዕ፣ ንሳ ትግርኛ ይትሰምዕ። ከመይ ተረዳዲኦም? እስቲ ርኢና ንምጻእ። ፋኒ ተረዋ። ኖ፣ ኣነ እንደዚ ኣይባልም እየ። ኣይባልም የለን። ምንድን ነው እሺ? ፋኒ ተገበር። ሩዋኔ፣ ሩዋኔ፣ ሩዋኔ። የት ኣለኺ? እሺ፣ ኣበይ ኣለኺ? እኔ ኣዲስ ኣበባ ነኝ። ኣይ መቕረበ ንሳ ከምኡ እንትያ ተንብበላ። እሱ ኖርማል ሮአኒ ትብለላ ከላ መሲልዎ ድዩ? ኣበይ መቕረበ ኣይፋን ዓይ እሺ። ወጥርኒ አስጠም። ምንድን ነው የምትሉት? እኔ አላውቅም። ወጥርኒ። ህዝብና ነዚኣ ረኺብኩም። ውጠረኒ ፋኒ ናተይ። ኣበይ ማራበኪ? ኣበይ ኣለኺ? እሺ፣ ኣበይ ኣለኺ? መጻኪ የት ኣለኺ? ውገረኒ ፋኒ is bad words። እውነት መጥፎ ነው። ጉዱ። ኣበይ የት ኣለኺ? የት ሰፈር የት ነው? እኔ ኣዲስ ኣበባ። የት ሰፈር? እሞ ግበረኒ እኮ ኢለክኒ። ኣበይ መፅአ? የት ሰፈር ኣለኺ? እንትን ምንድን ነው? ቦሌ አራብሳ። ውይ። የት ከባቢ? የት አካባቢ? የት አካባቢ? ቦሌ አራብሳ ይባላል። የኔ አያት ኣለኹ። የኔ አያት ኣለኹ የኔ። ቦሌ አራብሳ አያት አለ። ሞኒካ ትስዕስዕ ድያ ዘላ ትዝምር ድያ ዘላ? ሰብ ኢየሱስ እናልዓለት ሲ ትስዕስዕ ትዝምር ኣላ። እንታይ እያ ትኾን ኣላ? እስቲ ርኢና ንምጻእ። ወዲ ዘይጸንሐ ሓንቲ ክዝምረልኪ፣ ናይ መን ሽሙ፣ ናይ ሞጎስ ክዝምረልኪ። ኣብዚ ሞጎስ ፈይጥኩም ኣሞ ዶ? ሞጎስ እወ፣ እዚ ጳንጢ ኣላ ሞጎስ። እዚ ፎቶ፣ እዚ ሞጎስ ማለት እዚ እዩ። ምድሪ ከለኹ የሱስ ይርኤኒ ኣሎ፣ ፈትወኒ እዩ የፍቅሮ እየ የሱስ፣ መን ኣለኒ ብዘይክኡ። ንበልካ ይጸንሕ የሱስ ፈጢርና እንዲ ንኹላትና። ንዓኻ ዕስዕስ ንበይንኻ ከመይ ገይሩ ክፈትወካ? እሞ ከዓ ብሽም የሱስ ፓስተር ኮይንካ እናሓሰኻ ንሞኒካዊት ግደፍኒ ከም ትብለኒ ገይረ እንዳበልካ የሱስ ኣይፈልጠካ፣ ገለ ይፈጥለካ። ፍቱሕ ሰበይቲ ትፈትሓቶ ገዛ ክራይ ክኸፍል ደይክእል ፍቱሕ ኣይሽንተ ቢናትካና ዚዝ ዚዝ ዚዝ። ሽሽ ኣለዎ ሽሽ። ሽሽ ወበ ሽሽ በታኪያረ ሽቶ በቃ ቤት ንበይንና ንሃርሞ ዘለና ዝዕስዕስ ብስብስ ጴንጡ ፓስተሩ። እወ ጴንጠስ ኣይትናደዱ፣ ንኩልኹም ጴንጤ ኣይኮነትን፣ ንመጎስ ብቻ እያ ማለት እዩ። ጎለመኒ ሞኒካ ብላ ኣሎ የለን ወዲ ኣፈወርቂ ተረሲዑ ሞኒካ ይብል። ቅርሺ ደልየ ሞኒካ፣ ሰብስክራይብ ደልየ ሞኒካ። እታ ናይ ብሓቂ ምፅያ ሰበይቲ ከም ደሃረመ ምፅየ ብሰንኩ ጨጉሩ ከም ተመለጠ ከም ተኣሰረ ገዛ ክራዩ ከም ደይከፍል በል ክንውስኸሉ ሕጂ ኸዓ። ገዛ ክራዩ ከም ደይከፍል በቃ ንሰበይቱ ኣሳቂዋ ንውላዱ ክመርሕ ኣይክእል ገለ ኣይክእል። እዚ ቡልሽት እዚ ሕጂ ሓዳሩ ደየመሓዳደረሲ ፓስተር እየ የሱስ ጎይታ ኢለ ክዝምር ሰበይ ገለ ሰምዐቱ እቲ የሱስ። መን ከ ፖሊስ ኢልዎ? ኢየሱስ ጌታ እዩ እምበር መን ከ ፖሊስ ኢሉኪ? ኢየሱስ መን ከ ፖሊስ ኢልዎ? ጎይታ ምዃኑ ክንፈልጥ እንዲና። እንታይ ጎይታ እዩ፣ ጎይታ እዩ ማለት። እዚኦም የሱስ ጎይታ እዩ ይብሉና። እሞ ንኸ ፈተሪና ኢለ ድየ? ኢልካ ዲኻ ንስኻ? ኣይበልካን። የሱስ ጎይታ ካብ ንበሃል ንፈልጦ ኢና ኣቦና የሱስ መዓርና። ኢላ ድያ? ተጠመቑ ይብሉና፣ ተጠሚቕና፣ ብንእሽተና ተጠመቕና። ብዙሕ ግዜ ፈሱ። ንኸፈተር ኢና ኢለ ድያ? ክልተ ግዜ ጥመቑ፣ ብዙሕ ግዜ ፈርሱ። እዚ ብፆታት እዩ። ስለዚ ሕጂ ሲ ንጸልየሉ ሕጂ። ጸልየሉ። ልተንበ ሞጎስ፣ እዚ ሃለውለው፣ ካብዚ ሃለውለው ክትወፅእ እጽልየልካ ኣለኹ። እዚ ኣብ ልዕሌኻ ዘሎ ናይ ሓሶት መንፈስ በዚ ምሸት ዝተሰበረ። ብናህሪ ካብ ድሮን ዝብርትዕ ናይ ሓፈስ ኣጋነኖ። እውነት ብጣዕሚ ክብርትዕ ስለ ዝኾነ ካብ ድሮን ዝብርትዕ። ካብ ጸቢብ ስረ ናብ ገፊሕ ስረ ክትሰጋገር እጽልየልካ ኣለኹ። እዚ ሃለውለው እግርኻ ማሳዕ ኢልካ ኮፍ ከይትብል እጽልየልካ ኣለኹ። ኣብ ልዕሊ ሞኒካ፣ ኣብ ልዕሊ ሞኒካ ዘይበለቶ ዝበልካዮ ቃል ተመሊስካ ይቕሬታ ክትሓተሉ በዚ ቃል፣ በዚ ምሸት ዝጽልየልካ ኣለኹ። ነዚ እንድሕር ደኣ ዘይጌርካዮ ከቢድ መብረቕ ኣብ ልዕሊኻ ከተወርድ ምዃና ሞኒካ ገልጸልካ ኣለኹ። ሃሌሉያ። ሞጎስ፣ ሃሌሉያ። ሎሚ ምሸት ነዚ ቃል እዚ ሰሚዕኻ ይቕሬታ ክትሓትት ኣለካ። ሃሌሉያ። እንተዘይኮይኑ ግን እስኻ ፈሽኳል ኮንካ ክትነብር ኢኻ። ወይ ድማ ናብቲ ቀዳማይ ሃይማኖትካ ምጻእ። ሃሌሉያ። እንተዘይኮይኑ ግን ጴንጠ ኮንካ ንትሰብኮ ሰብ የብለን። ኢየሱስ ኣብ ሰማይ ይርእየኒ ኣሎ ኢልካ ግጥሚ ትግጠም። ንኹላትና ከም ዝርእየና ዘሎ ሞኒካ እውን መስኪራ እያ። ፎቶሪኖ ኣይበለትን። ሃሌሉያ። ወስኽ፣ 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 ሃብያ ነዳዲ። በቃ በዛ ሰዓት እዚኣ ሰማይን ምድርን ዝፈጠርካ እግዚኣብሔር፣ ሰማይን ምድርን ዝፈጠርካ ጎይታ ኩሉ ሰራዊት። ተፈሳይ። ኣነ ሞኒካ፣ ኣነ ጽናሕ ኣይትኹለፈኒ። ኣነ ሞኒካ፣ ኣነ ትውክልተይ ኣባኻ እዩ። ሃብያ ነዳዲ ሞኒካ። ኣብ ማንም ሰብ ተወኪለ ኣይፈልጥን እየ። ስለዚ እዚ ብትንሕስዕስ ሽሙ ክጽዋዕ ዘይደሊ ዝተነፍሐት ፓላንቺና ኮቦሮ ሓምሓም ዝመስል ደቂቕ ብምዝራበይ 7000 ቪድዮ ዝሰርሐ፣ ሕጂ እውን ጸለመ፣ ብርቱዕ ጸለመ ኣባይ ዝገበረ፣ ንሞኒካ ከይተሓኹረኒ ኢላትኒ ኢሉ ብምሕሳው ኢንተርቪው ዝገበረ፣ ዝሓቶ ዝነቐጸ ዲጋ፣ እሺ። እሱ ዝዓስዐሰ ዲጋ፣ ኣልጌ ቡልሽት ዝዓይነቱ፣ እሺ። ክሕሱ ከሎ ጎይታና የሱስ ክርስቶስ ስቕ ኢልካ ስለ ዝረኣኻዮ፣ ሸለል ስለ ዝበልካዮ ኣብ ቀጻሊ በቃ ተጸለለል ደብሎ ዘሎ ብደይ ልቡ በቲ እምነት ናይ እዚ መልእኽቲ እዚ ኩሉ ግን ናብ መን እዩ? ናብ ኢየሱስ ድዩ ዋላ እንታይ እዩ? ንኣና ክትነግርና ኣለኺ። እስኪ እሺ፣ ቀጽል። በቲ እምነት ናይ ክርስትና ዝሽቅጥ ዘሎ ዲያቆን ነይሩ። ኣምዳ የሱስ ቲራቮሎ ታሕታይ ቀበሌ ጎረቤት እንዳቦይ ነጋሽ ድኳን እዩ ገዝኡ። ጽቡቅ ገይረ እየ ዝፈልጦ። ኣሕዋቱ ፈልጦም፣ ኣቦታቱ ፈልጦም፣ ኣዲኡ ፈልጦም። ኣምዳ የሱስ መግደፍ እንዳበልዐ ዝዛረብ ነበረ። ብድሕሪኡ በቃ ናይ ምስዕሳዕ መንፈስ ብገለ ኣዳህሊሉ ነዛ ሓፍቱ ንኢሳያስ ሃለቃ ተመርዒዋ። ሓዳሩ ክመርሕ ኣይከኣለን። ኩሉ ምሉ ፈሪስዎ። ክስዕስዕ ደሊ፣ ጴንጠ ክኸውን ደሊ፣ ክስዕስዕ ደሊ፣ ጴንጠ ክኸውን ደሊ። ኣነ ሞኒካ ሓረካዊት፣ ኣነ ካባኻ ድሕባእ የብለይን። ኣይሕሱ የብል ትፈጠኒ። ከጋንን ንኽእል፣ ሽወያ ከዓ መቐረት ክውስኽ ይኽእል። ከም ዘይሕሱ ትፈልጥ የሱስ በዓላ ህዝቢ እውን ንፈልጥ። ብሩኽ ኣውደ ዓመት ይግበረልካ ሕጂ ሞኒተይ፣ በቃ ላጥ ትብሊ ሕጂ። ናይ ሞኒካ ኣስሒቕኩም ኣዘናጊዕኩም ከም ዝኾን ተስፋ ይገብር።